የድልየልካ መግለጺ ቋንቋ፣ ምሩጽ ዘርኢ ዓይኒ ኣፍሪቃ፣ ንርሑቕ ማዕዶ ቃነት። ኣለልዮሞ ዶ ንሻዕብያ? ሻዕብያ፣ ሻዕብያ ሰናፍጭ እዩ ክትፈልጦ ዘለካ። ሻዕብያ ሰናፍጭ እዩ። ድብላዕ መሲሉካ ቅርብ በሎ። ከም ሰናፍጭ ከኣ ኣፍንጫኻ ክስርስረካ እዩ። ተኪኡ እዩ ሻዕብያ ክትፈልጦ ዘለኩም። ስለዚ ሻዕብያ ኣለልዮሞ ዶ ንሻዕብያ? ሕጂ እውን ደጊመ ዝብል እሳ እያ። ውሽጣዊ መንፈስ ሻዕብያ ከኣ ኣይኣረገን። ክሳዕ ሕጂ ኣሎ። ባሕረይን መሬተይን ይብል ኣሎ። ኣውሪሱ፣ ወሊዱ፣ ደቁ፣ ደቁ፣ ደቁ ከይተረፉ እዮም ኣብ እምባታት ዘለዉ። በረኻ ተወፈርካ ሻዕብያ ይጸንሓካ። ከተማ እንተኣተኻ ሻዕብያ ይጸንሓካ። ገጠር እንተኸድካ ሻዕብያ ይጸንሓካ። ባሕሪ እንተሓምበስካ ሻዕብያ ይጸንሓካ። ዲያስፖራ እንተኸድካ ሻዕብያ ይጸንሓካ። ራብዓይ ግንባር እየ ኢሉ የቕስነካ። ኣብ ዓለም ከም ንስሪ ዝሕደስ እንድሕር ደኣ ርኢኻ ሻዕብያ ጥራሕ እዩ። ሻዕብያ ቀጥ ኢሉ ዝኸይድ ኣብ መትከሉ ፍሉይ ውድብ፣ ፍሉይ መንግስቲ፣ ፍሉይ ሓይሊ እዩ ሻዕብያ ክትፈልጥዎ ዘለኩም። ኣድጊ እንተገዘፈስ ካብ ሪፍ ነይሓልፍ። ካብታ ዝነበርዋ ምርኮኛታት ምዃን ኣይሓልፉን እዮም። በሴት የተላከ ወንድ ሞት አይፈራም። እታ ዳርጋ ጓል ዝኾነት መራሒትካ ክምስምስ እንዳበለት ኣጆኻ ስለ ዝበለትካ ዲኻ ነቒልካ? ብሓቂ ብኣ ኢኻ ተላኢኽካ። በሴት የተላከ ወንድ ሞት አይፈራም። ስለዚ ተጨፈጨፍ እንድበልካያ ክትደግማ ኢኻ። ቅድሚ ስሕበት ቃታ፣ ቅድሚ ምዕማሩ፣ ቅድሚ ምውሳኑ፣ ቅድሚ ምንዳሩ፣ ነቶም ዝትንክይዎ ይገልጸሎም ምኽሩ፣ ብሰላም ክነብሩ ርዒሞም ኣብ ፍቕሩ። ንሻዕብያ ምትንካፍ ማለት ዒሉ ኣብ እንዳ ዋዕሮ ከይዳ ካብ ዋዕሮ ጸባ ምጥባብ ማለት እዩ። ልክዕ ከኣ ከምኡ ዋላ ኣብ ምሕደርኡ ክርደን ኣለዎ ክትፈልጥ። ዋላ ኣብ ምሕደርኡ ሓሊፉ እዩ ዝጸንሕ ሻዕብያ ክትፈልጥ። ትማል ሻዕብያ፣ ሎሚ ሻዕብያ፣ ጽባሕ ሻዕብያ፣ ንዘንተ ዕለት ሻዕብያ፣ ሻዕብያ፣ ሻዕብያ። ጎይታ ጽንዓት፣ ጎይታ ትብዓት፣ ጎይታ ሰላም ርግኣት፣ ጓዝም በለይ ልዕሊ ኣንበሳ፣ ቀታሊ ኣንበሳ። ጽንዓት ኢኻ መስተ ሓያል ከምቲ በርቂ፣ ብውቅጦ ክቡር ስጋ ኣብ ዓንዲ ወርቂ። ዓንዲ ማእከል ዘይትንደል ኣንታ ጽኑዕ ዕርዲ፣ ትወራረስ ታሪኽ ወጋን ሙሉእ ትውልዲ። ጽንዓትካ ውህደትካ። ሰላም ሰላም ጀጋኑ ደቂ ሪመይ፣ ከመይ ቀኒኹም? ሕጂ ፍልይ ዝበለ ኣርእስቲ ሒዘ መጺአኩም ዘለኹ። እሰን ከኣ ክልተ ዝፈትወን ግጥምታት ኣለዋኒ። ካብተን ዝጸሓፍክወን ወይ ዘቕረብክወን ግጥምታት ማለት እየን። እሳተን ከኣ እታ ሓንቲ፣ እታ ቀዳመይቲ ኣለሊኹሞ ዶ ንሻዕብያ እያ ትብል። እታ ካልኣይቲ ከኣ ሻዕብያ፣ ሻዕብያ ወሊዱ እየን ድብላ። በዘን ክልተ ግጥሚ እስከ ክዛረብ ንሎም መዓልቲ። ቅድም እስኪ ኣለሊኹሞ ዶ ንሻዕብያ ትብል እሞ ንእሽተይ ካብታ ግጥሚ ክበኩም። ኣለልዮሞ ዶ ንሻዕብያ? ሻዕብያ። ኣለልዮሞ ዶ ንሻዕብያ? ኣብ ቁሪ ዘርሃጾም፣ ቀጢን ነብሪ ጎልጎል ዝበስዐ ህራጾም፣ ከም በርቂ በሪቑ ሰሪቡ ዝመጾም፣ ሓርገጽ ዓቢ ሩባ ዶባቱ ዘቕበጾም፣ ኣለልዮሞ ዶ ንሻዕብያ? ሕራይ፣ ተመሊሰኩም። ኣለሊኹሞ ዶ ንሻዕብያ ዝብሎም ዘለኹስ ንመን ኮን ይኸውን? ነዞም ሕጂ ብዝያዳ ነዞም ሕጂ ዓንበርበር ዝብሉ ዘለዉ ባሕሪ ዶ ዋላ ቆልቋል ዝብሉ ዘለዉ ንዓታቶም እያ ትውክል። ሻዕብያ ጽቡቕ ገይሮም ከለልይዎ ዝግብኦም ውድብ እዩ። ሻዕብያ እቲ ዘይጸዓድ ውድብ እዩ። ሻዕብያ እቲ ዘይደክም ውድብ እዩ። ሻዕብያ እቲ ሓንሳእ ምስ ነደረ ድሕሪት ዘይምለስ ጅግና ኣንበሳ ወዲ ኣንበሳ እዩ ሻዕብያ። ሻዕብያ ቅድም ክብገስ ከለኹም ተቐዲሙ ዝበልክዎ ጥራሕ ኢዱ ንሜዳ ወፊሩ። ጥራሕ ኢዱ ንሜዳ ወፊሩ ኸኣ ንጸላኢ ብብረቱ ዝብል ጭርሖ ኣምጺኡ፣ ልክዕ ከኣ ንጸላኢ ብረቱ መንዚዑ፣ ታንኩ መንዚዑ፣ ኣጽዋራቱ ብምሉኡ መንዚዑ፣ ብብረቱ ገይሩ ኸኣ ተቓሊሱ ኸኣ ድርዕምዕም ኣቢልዎ። መን እዩ ዝተልካ? ሻዕብያ እዩ። ሻዕብያ ቀርዒዶ በሊዑ ምስቶም ጮማን ስጋን ተደሪሮም ዝመጹ ፊት ንፊት ዝገጥም ነይሩ። ሻዕብያ ምስቶም ማይ ዝሑል ሰትዮም ዝመጹ፣ እሱ ኸኣ ብጽሙኡ እዩ ፊት ንፊት ገጢሙ ዝዕወት ነይሩ ሻዕብያ። ስለዚስ ሻዕብያስ ኣለልዮሞ ድዮም ሕጂ ብዛዕባ ባሕሪ ዝዛረቡ ዘለዉ ወይስ ገግዮሞ? እስከ ባዕሎም ይምልስዋ ኮኑ ብውሽጦም። ሻዕብያ ትማል ኣብዚ ዝሓለፈ 30 ዓመት ገድሊ ልዕሊ ሰላሳታት ኣሽሓት ዝኾኑ ሰራዊቶም ይማሪኹሎም፣ ሰራዊቶም ኣጥፊኡሎም፣ ሰራዊቶም ቀቢሩሎም፣ ዳግማይ ናብ ገጽ መሬት ይኹን ናብ ገጽ ሃገር ከም ዘይምለሱ ገይሩ ለኺዕዎም እዩ። መን እዩ እንተ ደኣ ኢልካ ሻዕብያ። ሻዕብያ ልክዕ ካብታ ናይ ዜሮ ቦታ ካብ ሳሕል ተበጊሱ እዩ ናብዚ ዘለናዮ ማእከል ኣትዩ። ሻዕብያ፣ እዚ ሻዕብያ እዚ ኣለልዮሞ ድዮም ኣየለለይዎን? ሕጂ ልክዕ ነዚኣ እታ ግጥሚ ዝገበርናያ ነዚኣ እትጠቅስ ኣለልዮሞ ዶ ንሻዕብያ? ለንቅነ ምስ ዝቐነየ ህሉው ኩነታት ኣብ ገለ ገለ ክዛረቡ ገለ ህውታትያታት ክሰምዕ ቀኒ ኣብዚ እዋናዊ ዜና ንብሎ ማለት እዩ። እሱ ኸኣ ሕጂ መን ክብል ከም ዘለኹ ፈሊጥኩምኒ ከም ዘለኹም ርዱእ እዩ። እሶም ከኣ እቶም ቀደም ሻዕብያ ማሪኻቶም ዝነበሩ ገላሉ እየ ክዝክር ደልየ። ሻዕብያ ማሪኻቶም ዝነበረት ጀነራላት፣ ሻዕብያ ማሪኻቶም ዝነበረት ኮሎኔላት፣ ሻዕብያ ማሪኻቶም ዝነበረት ወተሃደራት እየ ክጽውዕ ደልየ። ሻዕብያ እኮ ካብ ህዋ ብመንፈር ኣብ በዓል ኣፍዓበት እንድሕር ደኣ ርኢናዮ፣ ካብ ህዋ ሄሊኮፕተር ዝማረኸ ውድብ እዩ። ሰለስተ ዓበይቲ ሶቭየታውያን ኣዘዝቲ ኲናት ዝማረኸ ውድብ እኮ እዩ ሻዕብያ። እቲ ዝገርመኒ እዚ እዩ። ኣብ እንታይ ኢኻ ትብላ፣ ኣብ ኣፍዓበት ኣብ እዝና ዶ ምድምሳስ ዝተማረኸት ብሻዕብያ ኣየር፣ ካልኣይቲ ኸኣ ብዋርሳይ ከኣ ኣብ ማይላም ተደጊማ። ኣብ ኣፍዓበት ራዳር ናይ ሻዕብያ ነፋሪት ተቖጻጺሩ፣ ልክዕ ካብ ነፋሪት ብህይወቶም ከሎ ኣውሪዱ ሒዝዎም። ኣብ ማይላም ዋርሳይ ዝተኮሳ ጥይት ልክዕ ከይተቓጸለት ከኣ ኮፍ ኢላ ወሪዳ። እዚ ዝወራረስ ጅግንነት፣ ዝወራረስ ሓሞት፣ ዝወራረስ መዓንጣ ዘለዎ እዩ ሻዕብያ። ቀደም ኣብ ግዜ ገድሊ ኣየር ሒዙ ናይ ኲናት ክዋጋእ ኢሉ ምስ መጸ፣ ካብ ኣየር ዝተማረኸ በዛብህ ጴጥሮስ እዩ። በዛብህ ጴጥሮስ ኣብ ግዜ ገድሊ ተማሪኹ። ራእዩ፣ ናይ ግዜ ገድሊ ነበረት ራዳር ናይ ሻዕብያ ራእይዋ። ኣብ ግዜ ወራር ከኣ እንደገና ተማሒሩ ምስ ከደ ከኣ፣ ምስ ወፈረ ከኣ፣ ራዳር ዋርሳይ ከኣ ኣብዛ ዓዲ ጓዕዳድ ከኣ ማሪኽዎ። ብህይወቱ፣ ክልተ ግዜ ብህይወት ካብ ኣየር እዩ ዘውጽእ። ኣነ ከም ዝመስለንስ ሻዕብያ መን እዩ እንድሕር ደኣ ኢልካስ፣ እዚ እዝና ንኾኳዓሉ እንታይ ዝበሃል እዚ ክንቲት ናይ ዑፍ። ክንቲት እንድሕር ደኣ ደልዩስ ነታ ዑፍ ኣይቀትላን እዩ ሻዕብያ። ጨሚቱ ነታ ክንቲት ኣውሪዱ ስራሕ እያ ትቕጽል እታ ዑፍ። እታ ክንቲት ኣውሪዱ እዝኒ ኮኩዕ፣ እታ ዑፍ ግን ብዘላቶ እያ ትቕጽል። ሻዕብያ ፈትሊ እዩ ዝበትኽ። ልክዕ ከምኡ ኸኣ ነተን ኣየር በቲኹ ብህይወቶም ከሎ ኣውሪድዎም። ሻዕብያ ምስ ወቕዓ ተቓጺሉ ዝብለኒ ፓይሎት እንድሕር ደኣ ሃልዩ፣ ተቓጸሉ ተሓምሸሹን ብዙሓት እንድዮም። ኣብዘን ሰለስተ እዚኣተን ዝገለጽኩልኩም ግን ኣብ ሰለስቲኤን ብህይወቶም እቶም ፓይሎት ዝተረፉ እዮም። ስለዚ ኣለልዮሞ ድዮም ንሻዕብያ እዞም ምሩኻት እዚኣቶም ሕጂ ገና ብዛዕባ ባሕሪ ዝዛረቡ ዘለዉ? መመክሒ እቲ ህፃን ኮይኖም ዘለዉ። እቲ ዝገረመኒ እኛ የበዛብህ ልጆች ነን እናበለ እቲ ህፃን ክምካሕ ከሎ ርእየዮ። ሓደ ምጽእ ኢሉስ ኣንተ የምርኮኛ ልጆች፣ እናንተ የምርኮኞች ልጆች፣ እናንተ እንትን የጠፉት ልጆች፣ እናንተ የሌቦች ልጆች ኢሉ ዝነግሮ ድዩ ስኢኑ ሓደ ወዲ ዓዱ። ትምክሓሉ እኮ፣ ኣብ ትምክሕቲ ትምክሓሉ እኮ ሓደ ነገር ኣሎ። ኣነ ወዲ ሓምድ ኢድሪስ ዓዋተ ኢለ እንድሕር ደኣ ተመኪሐ፣ ሓምድ ኢድሪስ ዓዋተ ጅግና እዩ፣ ፈላሚ ሰውራ እዩ። ኣነ ወዲ ኣቶ ወልደኣብ ወልደማርያም እየ፣ ወዲ ሸኽ ኢብራሂም ሱልጣን እየ ኢለ ተተመኪሐ ዘመክሓኒ እዩ። ኣነ ወዲ ጅግና ጀነራል ገረዝጌር ዓንደማርያም ወዲ ውጩ እየ ኢለ እንድሕር ደኣ ተመኪሐ ምኩሕ እየ ኣነ። ኣነ ወዲ እዞም ኩሎም ጀነራላት እየ ኢለ እንተተመኪሐ ምኩሕ እየ። ምኽንያቱ ከይዶም ብጅግንነት ወፊሮም ብዓወት ዝተመልሱ ኣያታት ስለ ዝኾኑ። እዚ ግን በቶም ስሪኦምን ብረቶምን ዕጥቆምን ኣረኪቦም ዝተማረኹ ዳግማይ ካብ ሓመድ ኣተሲኡ ሰብ ዝገበሮም ብኣታቶም ይምካሕ ኣሎ። ሻዕብያስ ሕጂ ኸ ረሲዖሞ ድዮም ንሻዕብያ? ንሱ እኮ እዩ ዘሎ ናይ ሻዕብያ። ሻዕብያ እኮ ይወራረስ እዩ። ሻዕብያ እኮ ይተኻኻ እዩ። ሻዕብያ ክጠፍእ እዩ፣ ሻዕብያ ክድምሰስ እዩ፣ ሻዕብያ ክሃጥም እዩ ዝብል ሕልሚ እንተ ደኣ ኣሎ፣ ቀልጢፍኩም ኣበራብርዎ ካብ መደቀሲኡ። ምኽንያቱ ከለልይዎ ኣለዎም ንሻዕብያ። ሻዕብያ ንሱ እቲ ናይ ትማሊ ሓደ ካብ ውላዱ። ውላዱ ኸኣ ርኢናዮ። ሻዕብያ ኣብ ኣፍዓበት ኢለኩም ኣቐዲመ፣ ሄሊኮፕተር ምስ ጀነራላታ ማሪኽዋ። ዋርሳይ ከኣ ኣብ ማይላም ሄሊኮፕተር ኮፍ ኣቢሉ ማሪኽዋ። ዋርሳይ ከኣ ትማል ኣብ ዓዲ ጓዕዳድ ንበዛብህ ጴጥሮስ ኮፍ ኣቢሉ ማሪኽዎ ብበትሪ። ብበትሪ ዝማረኹ ሰነፋት እኮ እዮም። ሕጂ ብዛዕባ ባሕሪ ሃተፍተፍ ሃተፍተፍ እንተበሉስ ይፈልጥዎ እዮም ሻዕብያ። ሻዕብያ እንታይ ከም ዝገብር ይፈልጥዎ እዮም። ስቕታ ሻዕብያ ሓደ ፍሉይ ምስጢር ኣለዎ። ስቕታ ሻዕብያ ምስጢር ኣለዎ። እፈልጥዎ እዮም። ስለዚ ኣለልዮሞ ድዮም ኣይለለይዎን? ብጣዕሚ እዛ ግጥሚ እዚኣ እዋና ሕጂ ኮይናትኒ ንዓይ። ኣለልዮሞ ዶ ንሻዕብያ? ንሻዕብያ ከለልይዎን ክፈልጥዎን እዩ ዝግብኦም። እዚኦም ግን መመሊስካ ገን እናበሉኻ ዶ ትጋገ? ከምታ ናይ ቀደም ምፁ ተማሪኾም ከዓ ባህሊ ሰርሑ። ባህሊ እዮም እኳ ነይሮም ኣብዚ። ባህሊ እዮም ክደርፉ ዝውዕሉ ነይሮም ናይ ምሩኻት። ከምኣ ከዓ ደግምዋ። ሻዕብያ ግን ክነግረኩም መሰረቱ ኣይብተኽን እዩ። ንዘለኣለም ክነብር እዩ። ኣውሪሱ እዩ ከዓ። እዚ ኩሉ መንእሰይ ሕተትዎ፣ እዚ ኩሉ ዋርሳይ ሕተትዎ፣ መን ኢኻ ተልካዮ ኣነ ሻዕብያ እየ ዝብለካ። ኣነ ሻዕብያ እየ ዝብለካ። ሕሉፍ ሓሊፎም ሲ ኣነ ኣብ ሓደ ቪድዮ ከምዚ እዋናዊ ድዩ ኣብ ገለ ቪድዮ ዝረኣኹስ ዋላ እቶም እቲ ጅግንነት ሻዕብያ ማዕረ ክንደይ ክገልጸልኩም ድየ ደልየ፣ በዚ ናይ ገለ እዞም ናይ ፋኖ ተቓለስትስ፣ ኣፍሮታት ኮይኖም ገለስ ኣንተ ማነህ ኢሎምዎ ንሓደ ብቲ መንጎ ቪድዮ ይርእዮስ እኔ ሻዕብያ ነኝ ኢሉ። ዋ፣ ሻዕብያ እንታይ ምዃኑስ ዋላ እሱ ፈሊጥዎ ማለት እዩ፣ ዋላ እሶም ፈሊጦሞ ማለት እዮም። ስለዚ ሻዕብያ እንድሕር ደኣ ተበጊሱ ክስርስረካ እዩ። ኣሎ ሻዕብያና ክነብር እዩ ገና፣ መትኒ ናይዛ ሃገር ደወል ህላወና። ነባሪ እዩ ሻዕብያ ዝሓመመ ይሕመም፣ ንሱ እዩ መቐረት ናይዛ ሃገር ቀመም። ሻዕብያ ሰናፍጭ እዩ ክትፈልጦ ዘለካ። ሻዕብያ ሰናፍጭ እዩ። ድብላዕ መሲሉካ ቅርብ በሎ። ከም ሰናፍጭ ከኣ ኣፍንጫኻ ክስርስረካ እዩ። ሻዕብያ ብጣዕሚ ተመን ኮንካ ምጻዮ። ምኽንያቱ እቲ ክትመጽእ ከለኻ፣ እቲ ቀደም ክመጽእ ከሎ፣ እሱ የኔ ወንድም፣ የኔ ጓደኛ፣ የኔ የሻዕብያ ተከታይ ነኝ፣ እኔ የኤርትራ ተከታይ ነኝ፣ ፍቅር እፈልጋለሁ፣ እንደመር ገለገለ እንዳበለ መጽዩ። ተመን ኮይኑ ምስ መጾ ሻዕብያ ከኣ ገበል ኮይኑ ጸኒሕዎ። ክፈልጥ ደሎ። ተመን ኮንካ ተመጺኻ ሻዕብያ ገበል ኮይኑ ክመጸካ እዩ፣ ክጸንሓካ እዩ። ስለዚ ሻዕብያሲ ናይ ብሓቂ ኣነ ሻዕብያ፣ ሻዕብያ ወሊዱ ከኣ ኢለ ኣብታ ድሕሪቲ። ብትኽክል። ኣብታ ቀዳመይቲ ሻዕብያ ኣለልዮሞ ዶ ንሻዕብያ ኣነስ እገርመኒ። ምኽንያቱ ክዋግእዎ ኢሎም ይፍትኑ እሞ ይሰዓሩ፣ ይጠፍኡ፣ ይርገጹ። እዋእ፣ ኣይለልይዎን ድዮም ኮይኖም? ዶስ እቲ መጀመርያ ከምዚ ክሳይ ኣሪጉ እዩ መይቱ ኢሎም ድዮም ዝሓስቡ? ኣይኣረገን። ውሽጣዊ መንፈስ ኣይኣርግን እዩ ክትፈልጥዎ ዘለኩም። ስጋ ኣርግ በጃጀክ፣ ውሽጣዊ መንፈስ ግን ኣይኣርግን እዩ። ሓደ ቀላሚጦስ ወይ ሓደ ካልእ ገረብ ሽባኻ ወይ ሓደ ነገር እኮ ከምኡ ኢሉ ይነብርን እዩ። ኣሪጉ በሃል እዩ። ምስ ኣረገ ግን ተኪኡ እዩ ዝኸይድ ብሰራውሩ ገይሩ። ሻዕብያ ከዓ ተኪኡ እዩ። ተኪኡ እዩ ሻዕብያ ክትፈልጥዎ ዘለኩም። ስለዚ ሻዕብያ ኣለልዮሞ ዶ ንሻዕብያ? ሕጂ እውን ደጊመ ዝብል እሳ እያ። ኣባዱላ ገመዳ ንሻዕብያ ኣለልይዎ ዶ ኸውን? ዝክሮ ዶ ኸውን? ተሰሪዑ ብያቲ ሒዙ፣ ምሳሕ ዓደስ ክበልዕ ከሎ ኣብ ሳሕል ዝከሮ ዶ ኸውን? ጓዴ ሽንቲ ቤት ደርሸ ልምጣ ክብል ከሎ ዝከሮ ዶ ኸውን? ንሽንቲ ቤት ከፍቅድ ከሎ? ባጫ ደበሌ ኸ ከምኡ ዝከሮ ዶ ኸውን? ብርሃኑ ጁላ ኸ ኣብ ዝተማረኾ ቦታ ዝከሮ ዶ ኸውን? ኣብኣ ክምለሱ ተደልዮም ይምፁ ከም በዛብህ ጴጥሮስ። በዛብህ እኮ ቅድም ተማሪኹ፣ ምስ ምሕረት ተገይሩሉ፣ ምስ ብጾቱ፣ ምስ በዓል ኣባዱላ ኸ ከይዱ ንዓዱ። እንደገና መፅዩ። እንታይ ድበሃል? ደፋር ዒሉስ ኣብ በዓቲ ዋዕሮ ኣትያስ ካብ ዋዕሮ ጸባ ክትጠቡ ትደሊ። እታ ዒሉስ ኣብ እንዳ ዋዕሮ ትኣቱ፣ ጸባ ክትጠቡ እኮ እያ ትኣቱ። ባዕላስ ምሳሕ ትኸይድ ማለት እዩ፣ ምሳሕ ዋዕሮ ትኸውን። ኣብ ደንበ ሻዕብያ ምምጻእ ከኣ ልክዕ ከምኡ ምሳሕ ክኸውን ምዃኑ ክስሕቶ ይብሉን። ኣባዱላ ገመዳ ቀደም ኢዱ ንላዕሊ ሓፍ ኣቢሉ እዩ። ተማሪኹ እዩ። ባጫ ደበሌ ተማሪኹ እዩ። ብርሃን ጁላ ተማሪኹ እዩ። በዛብህ ጴጥሮስ ከዓ ብፍሉይ ከዓ ካብ ኣየር ብጎረሮ ተሓኒቑ እዩ ወሪድዋ ነዛ መሬት። ምሕረት ተገይሩሉ ከዓ ኸይዱ። መሓሪ እዩ ሻዕብያ። ሻዕብያ ይትረፍ ንናቱ እየ ዝብል፣ ከምቲ ኩል ግዜ ዝብሎ። ነቲ ኣብ ኩናት ትውግእ ዝወዓለ እውን ድሕሪ ደኣ ምሕረት ኢልዎ፣ ምሕረት ከም ዝገብር ብምሕረት ከዓ ንዓዱ ሰዲድዎ። እንደገና ሓድሽ መንፈስ ሒዘ ኣለኹ፣ ሕጂ በቃ ተሓዲሰ እየ፣ ሻዕብያ የለን፣ ካልእ ሻዕብያ ዘይኮነስ ዋርሳይ ዘሎ ኢሉ ከዓ ኣየሩ ሒዙ ከዓ በዛብህ ጠበልበልበልበል እናበለ ከዓ መፂኡ። እዚኣ ዋርሳይ ከዓ ጠበልበል እናበለ ማሪኹ ብበትሪ፣ ከም ንቡር ብብረት ዘይኮነ ብበትሪ፣ ውረድ እስከ ተባሂሉ፣ ውረድ ካብ ኣየር ውረድ። ኣየሩ ተሓምሽሻ ውረድ ተባሂሉ ተኾብኪቡ እዩ መፂኡ። ሕጂ እውን ክትኩብኮብ እንተደሊኻ ንቐል ውፈር። መንእሰይ ኤርትራ ብሓቂ ብዘይቀልዓለም ሻዕብያ እዩ ክትፈልጥዎ ዘለኩም። ምኽንያቱ ሻዕብያ ቀደም ነይሩ ክምስረት እንከሎ ሻዕብያ ኮይኑ መድረኹ ወዲኡ ተቓሊሱ ኣብ ሓደ መድረኽ ኣሰጋጊሩ ኣብ መድረኽ ዋርሳይ፣ ዋርሳይ ከዓ ሻዕብያ እዩ ተተኪኡ። ስለዚ ኣሪጉ ትብል እንድሕር ደኣ ሃሊኻ ትጋገ ኣለኻ። ወዲ ሰብ ስግኡ ደኣ እምበር ውሽጣዊ መንፈሱ ኣይኣርግን እዩ። ውሽጣዊ መንፈስ ሻዕብያ ከዓ ኣይኣረገን። ክሳዕ ሕጂ ኣሎ። ባሕረይን መሬተይን ይብል ኣሎ። ኣውሪሱ፣ ወሊዱ፣ ደቁ፣ ደቁ፣ ደቁ ከይተረፉ እዮም ኣብ እምባታት ዘለዉ። ስለዚ ሕጂ እውን እቲ ኣቦ ዝኾነ፣ እቲ ኣባሓጎ ዝኾነ ሻዕብያ ኣሪጉ ኢልካ ከይትደናገር፣ ውሽጣዊ መንፈሱ ኣይኣረገን። ኣብ ዓለም ከም ንስሪ ዝሕደስ እንድሕር ደኣ ሪኢኻ ሻዕብያ ጥራሕ እዩ። ኣሳሕባ ቃታ፣ ቅኒት ኣታኹሳ፣ ካብ ማዕዶ ዝልለ ከም ገዓር ኣንበሳ። ጠምት ናብቲ ጎቦ፣ ማሕታ ናይቲ እምባ፣ ድምፂ ብሬን ዶሽካ፣ መጉስዕ ናይቲ ቦምባ፣ ጭብጨባ ካላሽን፣ ነጉዲ ናይ ኣርቢጂ፣ እንሆ ሻዕብያ ይሰግር ንፈንጂ። ሻዕብያ ጥሮታ ኣይሓትትን እዩ። ሻዕብያ ደኺሞሞ ከዕርፍ ኣይብልን እዩ። ሻዕብያ ከምዚ ኮይኖሞ ናብዚ ክኸይድ ኣይብልን እዩ። ሻዕብያ ቀጥ ኢሉ ዝኸይድ ኣብ መትከሉ ፍሉይ ውድብ፣ ፍሉይ መንግስቲ፣ ፍሉይ ሓይሊ እዩ ሻዕብያ ክትፈልጥዎ ዘለኩም። ከምኡ ትጽበይዎ እንተሃሊኹም ትጋገዩ ኣለኹም። ነቢዩ ሻዕብያ በዓል ነዊሕ ራእይ፣ ቀዲሙ ዝዛረብ ብዛዕባ መጻኢ፣ ንስሪዩ ሻዕብያ ኣርሒቑ ዝጥምት፣ ቆቋሕ መስተውዓሊ ቀዲሙ ዝእምት። ስለዚ፣ ኣድግስ ጻዕዳ ይኣፉ። ናይ ኣድጊ ሕብርስ ድሕሪ ዳሪንያስ ጻዕዳ ይኣፉ። ኣነስ ኩሉ ኣካላቱ ሓቢኡስ ኣነ ጻዕዳ ኢሉስ ብጻዕዳ ቃላት እንተመጸ ኣድጊ ኣድጊ ምዃኑ ይተርፎን እዩ። ክንቁ እዩ ከም ኣድጊ። እንታይ ዝበሃል ምስላ ኣሎ? ኣድጊ እንተገዘፈስ ዝብል ፈረስ ይብሉ እዞም እንስሳታት። ደምጻ ዘለኹም ምስላ እያ። ኣድጊ እንተገዘፈስ ካብ ሪፍ ነይሓልፍ በለ ፈረስ ኢሎሞ። ኣድጊ እንተገዘፈስ ካብ ሪፍ ነይሓልፍ። ኣድጊ በቃ ሪፍ ኮይኑ ሪፍ እዩ። እዚኦም ከዓ ንሶም እዮም። እቶም ትማል ድፀዓናዮም ንሶም እዮም። ስለዚ ኣድጊ እንተገዘፈ ካብ ሪፍ ነይሓልፍ ዝተባህለ፣ እዚኦም ከዓ እንተገዘፉ፣ እንተገዘፉ፣ እንተገዘፉ ወይ ሓላፍነታት ኣለኻ፣ ሓላፊኻ ላዕሊኻ እንተተባህሉ ካብታ ዝነበርዋ ምርኮኛታት ምዃን ኣይሓልፉን እዮም። እንተነቒሎም ካልኣይ ክንሪኦም ምዃንና ተማሪኾም ርግጸኛ እየ። ነቲ ዓሰብ ዝብልዋ ዘለዉ ወይ ነቲ ባሕሪ ዝብልዎ ዘለዉ፣ ስዒሮም ደይኮኑ ክዕንድሩሉሲ ተማሪኾም ከም መንገዲ ክሓልፍዎ እዮም። ስለዚ ሻዕብያ ክልለ ዘለዎ ፍሉይ ምስጢር ዘለዎ ሓይሊ እዩ። በዚ ኢኻ ኣለልዮሞ ዶ ንሻዕብያ ዝበልኩ። ብርግጽ ኣለልዮሞ ድዮም? ሻዕብያ ኣየለለይዎን፣ ረሲዖሞ ድዮም? ዋ፣ ረሲዖሞ እንተኾይኖም ብጣዕሚ እዮም ተጋግዮም። ምኽንያቱ ሲ ኣብዚኣ ሲ፣ ኣንበሳ ኣሎ እናበሉኻ ሲ፣ እዚ ዘለናዮ ቦታስ ገለ እንስሳታት ኣሎ፣ ዝብኢ ኣሎ፣ ኣንበሳ፣ ካልእ እንስሳታት ኩሉ ይኽእል እዩ። በዚ ኣንበሳ ኣሎ፣ ምሸት ኣይትንቀሳቐስ ኢኻ፣ ዝብኢ ኣሎ፣ ኣይትንቀሳቐስ ተበሉኻ ሲ፣ ክትመጽእ ማለት ድዩ? ናይ ምንታይ ሓኔታ ክትበሃል? ሻዕብያኻ ኣሎ የለን ኢልካ ትሓስብ እንድሕር ደኣ ሃሊኻ ተዳናጊርካ ኢኻ። ስለዚ ደው ኢልና ኣለና ኣብ መትከልና፣ ኣብ መስርዕና። ንሕና ሻዕብያ ኢና። ስለዚ ክትማረኹ እንተ ደኣ ደሊኹም ውፈሩ። እቲ ዝገርመኒ ኣነ ሕጅስ ናይ ባጫ ደበሌ እዩ። ኣብ ዝሓለፈ ኣብ ሳልሳይ ወራር ምስ ጻድቃን ኮይናስ ንዓሰብ ክንሕዝ ፈቲንና ከድና ክንዋጋእ ክንኣቱ ደሊና ኢልካ ተዛሪብካ ነርካ፣ ሓቀይ? ሻዕብያ ግን ጉንዲ እዝና ከም ዝጸፍዑኻ ተኻልካዮም ተጨፈጨፍን፣ ተጨፈጨፍን፣ ኣልቻልንም ኣይበልካ እንዲኻ? እወ ተጨፍጭፍካ ኣይከኣልካን። እሞ ሕጂ ካልኣይ ክትጭፍጨፍ ደሊኻ? ዶ ሕጂ ሲ ኣብዚ ምሻ ኣለካ? ኣጆኻ እስኪ ኣይዞ፣ ችግር የለም። ገለ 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 ኢሎም እዮም ኣበጊሶምኻ ዘለዉ። እንታይ ዝበሃል ምስላ ኣሎ? በሴት የተላከ ወንድ ሞት አይፈራም። እታ ዳርጋ ጓል ዝኾነት መራሒትካ ክምስምስ እንዳበለት ኣጆኻ ስለ ዝበለትካ ዲኻ ነቒልካ? ብሓቂ ብኣ ኢኻ ተላኢኽካ። በሴት የተላከ ወንድ ሞት አይፈራም። ስለዚ ኣየዋጻካን እዩ። እስኻሲ ሓደ ድርባይ ጓሓፍ እኮ ኢኻ። እስኻ እኮ ኣብ ናይ 30 ዓመት ገድሊ ኤርትራ እንጀራ፣ ካብቲ ናይ ኢትዮጵያን ናይ ሃገርካን ዝበላዕካዮ ምግቢ ኣብ ኤርትራ ዝበላዕካዮ ዓመታት እኮ በዝሕ። ምሩኽ ኢሎም እኮ ንዓኻ ኣይጨፍጨፉኻን። ከም ሰብ ኣፎም ገዲፎም እዮም ደብልዑኻን ድኸድኑኻን ነይሮም። ኬድካ ግን ጠሊምካ። እንደገና ኸዓ ሕጅስ ዓሰብ ብፍቶት እንተሃቡና ጽቡቕ፣ ተዘይሃቡና ግን ብዝመጽእ ከነምጽኦ ኢና ትብል ኣለኻ። ምጻእ። ካልኣይ ጴጥሮስ ትኸውን። ካልኣይ በዛብህ ጴጥሮስ ትኸውን። በዛብህ እኮ ከምኡ ኢሉ እዩ መጺኡ። ሕጂ ክድምስሳ እየ፣ ኤርፖርት ክድርብየ እንዳበለ ከሎ እኮ ኣፍ ደገ ኤርፖርት እዮም ሒዞም። ዓዲ ጓዕዳድ ማለት እኮ ኣፍ ደገ ኤርፖርት እዩ። እቲ ቀደም ጀጋኑ ዝኣተውዎ ነፈርትኻ ከቃጽልዎ እንከለዉ ልክዕ ኣብቲ ከባቢ እዩ ተታሒዙ። ስለዚ ንሻዕብያ ኣለልያ። ሻዕብያ ዘላቶ ቦታ ህውኡን መሬቱን ባሕሩን ኣይድፈርን እዩ። ኣንበሳ ከም ዘለዎ ቦታ እዩ። ስለዚ ኣታ ትማል ዝተጨፍጨፍካ ምጭፍጫፍ እንተደለኻ ንቐል። ከምቲ ኣቐዲመ ዝበልኮ ንዓሰብ ወይ ንባሕሪ ክትሕምብሰሉ ደኾንካስ ምሩኽ ኮይንካ ኢድካ ብፌሮ ተኣሲሩ ክትሓልፎ ኢኻ። ስለዚ እቲ ትማል ተጨፈጨፍን ዝበልካዮ ዘክሮ፣ ክጭፍጨፍ ምዃንካ፣ ሻዕብያ ኣብ መስመሩን ኣብ መትከሉን ከም ዘሎ። ንስኻ እኮ መዘኑ ኢኻ ነቲ ሻዕብያ። መዘኑ እኮ ኢኻ ብዕድመ። ክትማረኽ ከለኻ እኮ ክንዱ ኢኻ ነርካ። እስኻ ወፍር ኣለኹ ትብል ኣለኻ፣ ውፈር ምጻእ። ባሕሪ ኤርትራ ክትረክብ ማለት ግን ዘበት ሕልሚ ጌርካ ውሰዶ። ዝኾነ በሃም እንድሕር ደኣ ሃልዩ፣ ብዛዕባ እዚ የዋህ ዝሓስብ እንድሕር ደኣ ሃልዩ፣ ብዛዕባ ህይወቱ እውን ኣይሓስብን እዩ ኢለ እየ ክዛዝም። ስለዚ ዋርሳይ ኣሎ፣ ዋርሳይ ከዓ ሻዕብያ እዩ። ትማል ከምቲ ዝበልናዮ፣ ኣነሲ ኣብ ህይወተይ ሙሉእሲ ካብ ሄሊኮፕተር ብህይወት፣ ማለት ብህይወቶም ዝተታሕዙ ሰለስተ ጠቒሰልኩም እየ። ንሳቶም ከዓ ሻዕብያ ንስሪ እዩ፣ ሰማይ ደይቡ ካብ ሰማይ ከም ዝዋጋእ፣ ኣብ ህዋ እንሳፈፍ፣ ኣብ ህዋ መጺኡ መንዚዑ ውርደካ። ስለዚ ተጨፈጨፍ እንድበልካያ ክትደግማ ኢኻ። ህዝባዊ ግንባር ግን ከም ትማል እዩ ዘሎ። ኣውሪሱን ወሪሱን እዩ ኸዓ። ኣለሊኻዮ ዶ ኣይለለኻዮ ንሻዕብያ በዛ ግጥሚ። ቅልቅል ምስ በለካ እኮ ከተለልዮ ኢኻ። ተቐልቀል እሞ ቅልቅል ምስ በለካ እኮ ከተለልዮ ኢኻ። ሽንቲ ኸዓ ክትከውን ኢኻ ከም ቀደምካ። ሻዕብያ ኣብ መሬትካ ኣይመጸካን እዩ። ኣብ መሬቱ ትንክፍ እንተቢልካዮ ግን ወይለኻ። ናብ ባሕሩ ገጽካ እንተመጺኻ ግን ወይለኻ። ናይ ብሓቂ ኣነ እቶም ዘደንግጹኒ፣ እቶም ንኣሽቱ ብዛዕባ ኤርትራን ኢትዮጵያን ኲናት ደይፈልጡ ዝነበሩ ሕጂ ምሳኻ ዘለዉ፣ ከም ሓደ ጅግና ኮይንካ ክትዕልሎም እንከለኻ፣ እዚ ናይ ቀደም ስእልኻ ከነርእዮም እንከለናን ማዕረ ክንደይ ሰነፍ ምዃንካ ስለ ዘይፈልጡኻ፣ ክፈልጡኻ ስለ ዘለዎም ኢና ንዛረብ ዘለና። እዋ፣ ክንደይ ብጾትካ እኮ እዮም ክሃድሙ ኣብቲ ናይ ግዜ ምምራኽ ዝተታሕዙ፣ ተዘክሮም ዶ? ኣስማቶም እስከ ባዕልኻ ዘክሮም። ጀለብያ ናይ ኣንስቲ ተኸዲኖም ክሃድሙ ዳሕሪ ሰብኡት ኮይኖም ዝጸንሑ ዝተታሕዙ ኣይትዝክርን ዲኻ? ናይ ደርጊ ሰዓብቲ ምሳኻ ዝነበሩ። ስለዚ ሻዕብያ ንሱ እዩ ዘሎ ክትፈልጥ። እቲ ትማል ኣብ በዓል መስሓሊትን ኣብ በዓል ኣፍዓበትን ኣብ በዓል ናቕፋን ክሳዕ በዓል ደቀምሓረን ኣቢሉ ክሳዕ ባጽዕ ዝጨፍጨፈካ ሻዕብያ ሕጂ እውን ንሱ እዩ ዘሎ። እቲ ድማረኸካ ሻዕብያ ሕጂ እውን ንሱ እዩ ዘሎ። ስለዚ ንሻዕብያ ምትንካፍ ማለት ኣፍ ኣንበሳ ምልሓስ ማለት እዩ። ንሻዕብያ ምትንካፍ ማለት ዒሉ ኣብ እንዳ ዋዕሮ ከይዳ ካብ ዋዕሮ ጸባ ምጥባብ ማለት እዩ። ንሻዕብያ ምትንካፍ ማለት ቆፎ ንህቢ ምኹሕኳሕ ማለት እዩ። ስለዚ ሕጂ እውን ሻዕብያ ኣለልዮሞ ዶ ንሻዕብያ ኣየለለይዎን? ከለለይዎ ጥራሕ እዩ ዘለዎም ንሻዕብያ። ኣለና ኣብ መትከልና፣ ኣብ ስራሕና፣ ኣብ ጉዕዞና፣ ኩሉ ህዝቢ ኤርትራ ሻዕብያ እዩ ክትፈልጥ። ኣደ ሻዕብያ እያ ዘላ ኣብ ማእከል ኤርትራ። ኣቦ ሻዕብያ እዩ ዘሎ ኣብ ማእከል ኤርትራ። ወዲ ሻዕብያ እዩ ዘሎ ኣብ ማእከል ኤርትራ። ዘርኢ ሻዕብያ እዩ ዘሎ ኣብ ሙሉእ ሃገር። ዘርኢ ሻዕብያ እዩ ዘሎ ኣብ ኩሉ ድፋዓት። ዘርኢ ሻዕብያ እዩ ዘሎ ኣብ ገማግም ባሕሪ ክትፈልጥ። ስለዚ ይትረፍ ሻዕብያሲ፣ ይትረፍ ባሕሪ ምስ ዘይብሎም ባሕረኛታት ወይ ኣብ ዒላ ተላሚዶም ድመፁ ናይ ውሕጅለይሲ፣ ምስቲ ኣነ እየ ዝብል እንተመጸ እውን ዝፈርህን ድምብርጽ ዝብሎን መንግስቲ ኣይኮነን መንግስቲ ሻዕብያ፣ ክትፈልጦ ዘለካ። ካብ መሪሕነቱ ክሳዕ ተርኡ ብምሉኡ ምስ መዓንጥኡ፣ ምስ ስሪኡ፣ ምስ ሓሞቱ እዩ ዝፍጠር። ኤርትራዊት ኣደ ዝወለደቶ ክሳዕ ሕጂ ቦጅባጅን ፈራሕን የለን። ኤርትራዊ ኣቦ ዝወለዶ ክሳዕ ሕጂ ፈራህ ዝበሃል የለን። ተመሊስካ ነቲ ታሪኽ እሞ ረኣዮ። ኣብ ታሪኽ ገድሊ ኤርትራ ዝተማረኸ ሓላፊ፣ ዝተማረኸ ጀነራል፣ ዝተማረኸ ላዕሊ በዓል ስልጣን ርኢኻ ትፈልጥ? ኣብ ታሪኽ እኮ ዝተማረኽካ እስኻ ኢኻ፣ እስኻትኩም ኢኹም ተማሪኽኩም። እስኻን ሰዓብትኻን እኮ ኢኹም ተማሪኽኩም። እሱ እዩ ኸኣ ዘሎ ሕጂ፣ እቲ ዝማረኸካ እዩ ዘሎ። ካልእ ኣይተቐየረን። ስለዚ ኣለልዮ ንሻዕብያ። ባሕሪ እባ ገለ እባ ኢልካ ትሓምም ዘለኻ፣ መጀመርያ ብለማጽ መልሓስኩም እናመጻኹም ለመጭመጭ ትብሉ ነርኩም። ተመሊስካ ኸኣ ኣብ ካልእ ክሳይ። ምናልባት ንስኻትኩም ፊልም ሰሪሕና ኢና ክትብሉ ትኾኑ። ፊልም ሰሪሕና ኣለና ማለትሲ፣ ሕጂ ክነላገጸሎም ኢና፣ ነቲ ንመራሒኦም ከነእምኖ ኢና፣ ከምዚ ክንገብር ኢና፣ ከምቲ ክንገብር ኢና። እወ፣ ፊልም ሰሪሕኩም መጺኹም። እሱ ግን ሓሊፉ ቅድሜኹም ጸኒሑኩም። ሻዕብያ ቅድሜኹም እዩ ሓሊፉ ዝጸንሕ። ሻዕብያ ንዝኾነ ነገር ነቲ ዘጋጥሞ ብቕድሚት እዩ ሓሊፉ ዝጸንሕ። ብዛዕባ ክርደና ኣይተምሃርካን ዲኻ? ብዛዕባ ዕጹው ሳንዱቕ ኣብ ኲናት ኣይተምሃርካን ዲኻ? ክኽርድንን ክዓጹን ተደልዩ እኮ ሻዕብያ ቅድሚት ሓሊፉ እዩ ዝጸንሕ። ሽዑ ጸላኢ ምስ መጽኣ ውሽጢ ከርዲኑ እዩ ቅርድድ ቅርድድ ደብሎ ነይሩ። ልክዕ ከኣ ከምኡ ዋላ ኣብ ምሕደርኡ ክርደና ኣለዎ ክትፈልጥ። ዋላ ኣብ ምሕደርኡ ሓሊፉ እዩ ዝጸንሕ ሻዕብያ ክትፈልጥ። ሻዕብያ ብትምህርቲ ይኹን ብተመክሮ፣ ብቓልሲ ይኹን ብኹሉ ሓሊፉ እዩ ዝጸንሕ ሻዕብያ። ስለዚ ንሻዕብያ ሕጂ እውን ስዒረ ናብ ባሕሪ ክኣቱ እየ ዝብል ሓሳብ እንተ ደኣ ሒዝካ ኣለኻ፣ የዋህ ጥራሕ እየ ድብለካ እሞ ኢድካ እንተሰሓብካ ዝበለጸ እዩ። ምኽንያቱ ባጫ ደበሌ ትማል ተጨፍጪፍካ ኢኻ፣ ተጨፈጨፍን ኢልካ ኢኻ፣ ሕጂ እውን ክትደግማ ኢኻ እንድሕር ደኣ ኣቢልካ። በዛብህ ኣበይ ኣሎ ኢልካ ሕተት፣ መልሲ ክመጸካ እዩ። ምኽንያቱ ተማሪኹ ከይዱ በስመ ኣብ ኢሉ ደቁ ከየዕቢ፣ ምስ ስድርኡን ምስ ዓዱን ምስ ዓሌቱን ከይነብር እንደገና ተመሊሱ። ያኢ ከምዚ ዑፍ መንገብገባ ሰዲድካላ ምስ ጸናሕካሲ፣ መንገብገብ ኣውጽእ ኢላ ንምንፋር ትፍትን፣ ምንፋር ፈቲኑ። እቲ ክንቲት ዑፍ እምበር ስጋ ዑፍ ዘየገድሶ ሻዕብያ ኸኣ ክንቲት ኣየር ሃሪሙ ኣብ መሬት ኣዕሊቡ ሒዙ ኣብ ትሕቲኡ እትይዎ። ስለዚ ሻዕብያ ኣለሊኹሞ ዶ ንሻዕብያ ሕጂ እውን? ንሻዕብያ እንድሕር ደኣ ደየለሊኹሞ ቀጺለልኩም ኣለኹም። ሻዕብያ፣ ሻዕብያ ወሊዱ ኢለኩም ኣለኹ። ወዲ ሻዕብያ እዩ ተኣምር ዝሰርሕ ዘሎ። ወዲ ሻዕብያ እዩ ንፓይሎትካ ኣብ ማይ ላም ማሪኽዎ። ወዲ ሻዕብያ እዩ ንፓይሎትካ ንበዛብህ ኣብ ዓዲ ጓዕዳድ ማሪኽዎ። ክትፈልጥ። ወዲ ሻዕብያ እዩ ብዙሕ ተኣምር ሰሪሑ። ሻዕብያ እዩ ኸኣ ነቶም ሰለስተ ጀነራላት ካብ ኣየር ኣውሪድዎም። ካብ ሄሊኮፕተር። ስለዚ ራዳር ሻዕብያ ሎሚ ኣላ፣ ጽባሕ ኣላ፣ ንዘለኣለም ከኣ ክትነብር እያ። ስለዚ ሻዕብያ ክቕየር እዩ፣ ሻዕብያ ክጠፍእ እዩ እሞ ከምዚ ክገብር እየ ትብል እንድሕር ደኣ ሃሊኻ ኣይትሕለም፣ ኣይትሕሰብ ከማን። ሻዕብያ እቲ ጅግና መራሒ ህዝቢ እዩ። ሻዕብያ እቲ ጅግና ውድብ እዩ። ሻዕብያ እቲ ሓቀኛ መንግስቲ ኤርትራ እዩ። ሻዕብያ ብትካቦ ኣይኮነን ስልጣኑ ምጽዎ፣ ብስሪኡ እዩ ምጽዎ። ስረ ዝወድዩ፣ ስረ ዝኽደኑ፣ ስሪኦም ዘይፈትሑ ኸኣ ወሊዱ እዩ። እናተተኻኸ ኸኣ ንሱ እዩ ዝነብር ክትፈልጥ። ስለዚ ንሻዕብያ ክደፍር እየ፣ ንሻዕብያ ክደፍእ እየ፣ ስም ሻዕብያ ከናእስ እየ ኢልካ እንተፈቲንካ ወይ እንተተበጊስካ፣ እታ ናይ ትማሊ ኣብኣ ኣላትካ። ሕጂ እውን ደጊመ ኣለሊኻዮ ዶ ንሻዕብያ? ሂበካ ኣለኹ። ምኽንያቱ ሻዕብያ ዓዲ መን እያ እንድሕር ደኣ ኢልካ፣ ዓዲ ጀጋኑ እያ። ሻዕብያ ዓዲ መን እያ እንድሕር ደኣ ኢልካ፣ ዓዲ ሓርበኛታት እያ። ሻዕብያ ዓዲ መን እያ እንድሕር ደኣ ኢልካ፣ ዓዲ እዞም ጀነራላት እያ ክትፈልጦም። ረኣዮም እዞም ጀነራላት። እዚኦም እዮም ማዕረ ማዕሬኻ ኣብ ኲናት ክሳዕ ሕጂ ዝቕልስዋ ዘለዉ ነዛ ሃገር፣ ክሳዕ ሕጂ ካብ ደቆም ከይተረፉ ዝጎዩን ዝዘሉን ዘለዉ፣ ደቆም ዝመርሑ ዘለዉ ጀነራላት እዚኦም እዮም። ናይ ኣየናይ ሃገር ጀነራል እዩ ኣብ ውሽጢ ኲናት ኣትዩ ምስ ሰራዊት ዝዋጋእ? ኣስመራ እናተኻየደ ኲናት ባጽዕ ኮይኑ ዝከታተል ዘይኮነን ናይ ካልእ ሃገር። ጀነራል ኤርትራ ግን ኣብ ውሽጢ ኲናት ምስ ደቁ እዩ ዝኣቱ። ርኢኻዮ ኢኻ። ጀነራል ኤርትራ ጎቦ ኣየፍርሆ፣ ሩባ ኣየፍርሆ፣ ጸልማት ኣየፍርሆ፣ ኣብ ኩሉ ዝስንጥቕ ጅግና ወዲ ኣንበሳ እዩ ከም ሽሙ። ስለዚ ሕጂ እውን ሻዕብያ ኣለሊኻዮ ዶ ንሻዕብያ ኢለካ ኣለኹ፣ ሻዕብያ፣ ሻዕብያ ወሊዱ ኢለካ ኣለኹ እሞ እንተዘየለሊኻዮ ምስ ግዜውን ካልእ ሓሳብ ሒዘ ክመጸካ እየ። ሰናይ ቅነ። ነቲ ማይ ሳሕል ቀሚሱ ጸበለይ ዝበለ፣ ትምህርቲ ፈጺሙ ሃገር ዝተኸለ፣ ገድሊ ነዊሑኒ ክዕርፍ ከይበለ፣ መሬት ከይትጠፍእ ዳግማይ ዝተላዕለ፣ ዝናር ተቐኒቱ ኣሲሩ ገምባለ፣ ካብ መሪር መግዛእቲ ንህዝቡ ዘጽለለ፣ ፈጺሙ ዘይርብርብ ሻዕብያ ጎምበለ። ኣብየሎ ተበልኩም ኣብዚ እነሆለ፣ ምስ ደቁ ሓቢሩ ይብል ተሓምበለ። ጽንዓትካ፣ ውህደትካ፣ ስምረትካ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ውህደትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ሳዋ፣ ሳዋ፣ ሽኮር። ሳዋ ሽኮር።